ቃለኣብ፣ እቲ ኣብ መዓልቲ ናጽነት ዝተወግአ ጅግና ጥበበኛ። ኣብ ኤርትራ ካብ ዝዕደሉ ሽልማት ሻሞት ሰለስተ ግዜ ብምዕዋት ሃትሪክ ዝሰርሐ ድምጻዊ ብምዃኑ ካብቲ ፍሉይ ዝገብሮ እዩ። ውዑይ ምንቅስቓስን ሓይሊ ዘለዎ ቅዲ ኣደራርፋን መለለዩ እዩ። እቲ ምስጢር ፍቕርና ተዘይትናዘዚ፣ ከም ቀደምኪ ተትኾኒ ኔርኪ ሓደ ልቢ ተትሕዚ፣ ብናይ ፍቕሪ ኣምላኽ ተትግዘቲ፣ ኣይምተነገፈልክን ነይሩ እቲ መርዛም ሕንዚ እትብል ደርፊ ሒዙ ኣብ መስኮት ቴሌቪዥን ኤርትራ ምስ ተቐልቀለ ስሙ ኣብ መድረኽ ጥበብ ኤርትራ ክስማዕ ዝኸኣለ። እዚ ኣብዚ እዋን ብዘቕርቦም ዘሎ ደርፍታት ረኣይቲ ዩትዩብ ብሚልዮናት ተዓዘብቲ ተቖጻጺርዎ ዘሎ ድምጻዊ መን ክብል? ቃለኣብ ተወልደመድህን። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ናይ ሎሚ ትሕዞ መን ክንብል ንቃለኣብ ተወልደመድህን ኢና ሓሪናዮ ዘለና። መን ክብል እናበልኩ ከላልየኩም እየ። ላይክ፣ ሼር፣ ሳብስክራይብ እናገበርኩም ሰዓቡኒ። ሰናይ ምክትታል። ቅድሚኡ ግን መነቓቕሒ ክኾነና ዘን ዝስዕባ እስከ ወስ ክንብል። ሓደ፣ በይንኻ ኣብ እትኾነሉ ግዜ ንሓሳብካ ተቖጻጸሮ። ክልተ፣ ምስ ኣዕሩኽትኻ ኣብ እትህልወሉ ንመልሓስካ ተቖጻጸር። ሰለስተ፣ ኣብ ትቑጣዓሉ ግዜ ነድርኻ ተቖጻጸር። ኣርባዕተ፣ ምስ ጉጅለ ኣብ እትህልወሉ ጠባይካ ተቖጻጸር። ሓሙሽተ፣ ኣብ ጸገም ኣብ እትወድቀሉ ግዜ ስምዒትካ ተቖጻጸር። ሽዱሽተ፣ ፈጣሪ በረኸት ክህበካ እንከሎ ኢጎኻ ተቖጻጸር። ዝሰማዕናዮ ኣብ ልብና የሕድሮ እናበልና ናብ መን ክንብል ክንሰግር። ኣብታ ንስዉእ ረዘነ ባርያ፣ በረኸት ኣርኣያ፣ መብራህቱ ኣርኣያ ዘፍረየት፣ ምስኡ ኣብ ሓደ ኣንጎሎ ድማ ንድምጻዊ ተመስገን ያረድ ዘዕበየት ኣኽርያ እዩ ተወሊዱ ድምጻዊ ቃለኣብ ተወልደመድህን። ቃለኣብ ዋዒ እቲ መለለዩ እዩ። ቃለኣብ እንተሎ ሆሆን ሰሓቕን ጸወታን ክህሉ ግድነት እዩ። ቃለኣብ ኣብ ኩሎም ቆልዑ ኣኽርያ ኩዕሶ እናተጻወተ፣ ኣብ ማይ ኣንበሳን ካልእን እንዳሓንበሰ፣ ምሸት ምሸት ድማ ኣብ ኣንጎሎ ገዛውቱ ብምዃን ክራር እናተጻወተ ቆልዕነቱ ሰጊርዎ። ገና ኣብ ንኡስ ዕድሚኡ ድማ ምስ ኣባላት ሻዱሻይ ዙርያ ሃገራዊ ኣገልግሎት ንሳዋ ወሪዱ። ስድርኡ ሳዋ ዋዒኡ ከተብርደሉ ተተስፍዮም እዮም ኣፋንዮሞ። እንተ ቃለኣብ ግን ብፍጹም ኣይተጋደፎን። ኣብ ግዜ ቁልዕነቱ ከምዚ ክኸውን እየ ዝብል ባህጊ ኣይነበሮን። ንህይወት ብዝመጸቶ ይገጥማ ጥራይ። ክራር ግን እታ ዘይፈልያ ኣካል ህይወቱ ኮይና ቀጸለት። መን ክብል? ቃለኣብ ተወልደመድህን። ቃለኣብ ኣብ ሳዋ ብዙሕ ዝኽርታት እዩ ዘለዎ። ዋዒኡ ሓጊዝዎ ምስ ሰባት ቀልጢፉ እዩ ዝላለ። ምልከት ክራርን ላዛ ጎረርኡን ድማ ፈተውቲ ስሒብሉ። ኣባላት መዓስከር ሳዋ ምልከት ክራሩ ተዓዚቦም ኣብ ዝተፈላለየ ኣጋጣሚ ይዕድምዎ። ካብ ዕለታት ሓደ መዓልቲ ብምኽንያት 24 ግንቦት ከጻውቶም ዓደምዎ። እቲ ዋዒ መፈጠሩ ዝኾነ ቃለኣብ ክራሩ ምስቲ ስሑል ጎረርኡ ኣወሃሂዱ ምድራፍ ተተሓሓዞ። ኣብ መንጎ መንጎ ድማ ነቲ ተዳልዩ ዝነበረ ድሙ ድሙ ምዑግ የብል። ድሕሪ ቁሩብ ሰዓታት ድሙ ድሙ ምስቲ ዋዒኡ ተሓዊሱ ቃለኣብ ካልእ ተቐየረ። መስተ ስርሑ ሰሪሑ ቃለኣብ ሳዋ ኣብ ኢዱ ዝጨበጣ ኮይኑ ክሳብ ዝስምዖ ሰኸረ። ነዚ ዝተዓዘበ ሰብ ሒዝዎ ናብ ገዝኡ ከደ። ቅድሚኡ ኣብ ራብዓይ ዙርያ ንሳዋ ወሪዳ ኣገልግሎታ ክትፍጽም ግርማይካ ተመዲባ ዝነበረት ሓብቱ ክትሪኦ ኢላ መጸት። ሳዋ ዋዒኡ ከተሕድገሉ ዝተጸበየት ሓብቱ ተገረመት። ቃለኣብ ድማ እዛ መዓልቲ ካብ ናይ ሳዋ ዝኽሩ ዘይትሃስስ ኣጋጣሚ ኮይና ተሰነደት። መን ክብል እየ ዝብል ዘለኹ ክቡራት ተኸታተልትና? ወግዒ ቃለኣብን ታሪኹን እዩ። ሰዓቡኒ። ቃለኣብ ኣብ ጉዕዞ ሳዋ ዛዚሙ ምስ ኣባላት ሓይልታት ምክልኻል ተጸንበረ። ኣብ ሓይልታት ነዊሕ ከይገበረ ግን ሃንደበት ወራር ወያነ ተበገሰ። ቃልኣብ ምስ ብጾቱ ንምክልኻል ኤርትራ ወፈረ። ኣብ ሳልሳይ ወራር ወያነ ድማ በጃ ህዝቡን ሃገሩን ክሓልፍ ኢሉ ኣብ ዝገበሮ ዝነበረ ቃልሲ ልክዕ 24 ግንቦት ሰዓት 4 ኣብ ምድፋእ ዋልታ ዝበሃል ቦታ ኣብ ግንባር ዓሰብ ማህረምቲ ርእሲ ኣጋጠሞ። ማህረምቱ ንምክልኻል ናጽነት ኣብ መዓልቲ ናጽነት ብምዃኑ ፍሉይ ይገብሮም። ድምፃዊ ቃልኣብ ተወልደመድህን ብሰንኪ መውጋእቲ ኣብ ዕረፍቲ ኣብ ዝነበረሉ ግዜ ሙሉእ ኣባል ሓይልታት ምክልኻል ኤርትራ ድማ ሳልሳይ ወራር ብዓወት ዛዚሙ ብተዛማዲ ኣብ ዕረፍቲ ነበረ። ሰራዊት ክዘናጋዕ ኣለዎ ስለ ዝተባህለ ከኣ ኣብ ነፍሲ ወከፍ ኣሃዱታት ጉጅለ ባህሊ ቆማ። እቲ ንሞያ ደርፊ ሙሉእ ብሙሉእ ክኣትዎ ዝወሰነ ቃልኣብ ድማ ኣብ መንካዕካዕ ዝበሃል ቦታ ምስ ናይ ቦጦሎኒኦም ኣሃዱ ተጸንበረ። ብቕዓቱ ተራእዩ ከኣ ናብ ናይ ብርጌድ ተሳሕበ። ካብዚ ብምቕጻል ከኣ ምስ ናይ ግንባር ዓሰብ ጉጅለ ባህሊ ብምዃን ናብ መላእ ኤርትራ ዑደት ኣካየደ። ድሕሪ ዝተወሰነ ቃልኣብ ተወልደመድህን ነታ ስሙ ዘኾልዐት ደርፊ ምስ ሰምዓ ነቲ ዝዝይማ ዝነበረ ሰብ ክደርፋ ሕቶ ኣቕረበሉ። ፍቓደኛ ብምዃን ድማ ሃቦም። ነዛ ደርፊ ሒዙ ድማ ኣብ ዝተፈላለየ ኩርናዓት ኤርትራን ጎደናታት ኣስመራን ዞረ። ብኣጋጣሚ ብግንባር ደረጃ ካሴት ነሕትም ዝብል ሓሳብ ስለ ዘንቀሉ ቃልኣብ እውን ነዛ ደርፊ ኣብታ ካሴት ኣጸንበራ። ጉጅለ ባህሎም ኣብ ቴሌቪዥን ኤርትራ ምርኢት ከተቕርብ ምስ መጸት ቃልኣብ ድማ ምስቲ ውዑይ ምንቅስቓሳቱ "እቲ ምስጢር ፍቕርና ተዘይትናዘዚ፣ ከም ቀደም ክተትኾኒ ነርኪ ሓደ ልብታ ትሕዚ፣ ብናይ ፍቕሪ ኣምላኽ ተትግዘቲ፣ ኣይምነገፈልክን ነይሩ እቲ መርዛም ሕንዚ" ኢሉ ኣዘየመ። ንፉዕን ብሉጽን ዝብሉ ቅጽላት ወሓዝሉ። ቃልኣብ ተወልደመድህን ድማ በዛ ደርፊ ኣቢሉ ኣብ ስነ ጥበብ ኤርትራ ዓሸራ ምንባር ተተሓሓዞም። ኣብ ሲነማ ኣዝመራ፣ ሮማ፣ ሜዳ ባሕቲ መስከረም ብርክት ዝበሉ ደርፍታት ኣቕረበ። ድሕሪ እቲ ምስጢር ፍቕርና ትብል ደርፉ ጽቡቕ ተሰማዕነትን ዝናን ዝወሰኸትሉ ግን እታ ይሐው ትብል ደርፊ እያ። ቀጺሉ ንሕና ትብል ሃገራዊት ደርፍን ኣብ ናይ ወዲ ኳዳ ቤት ሳይዳ ትብል ድራማን ደረፈ። ጽቡቕ ተሰማዕነት ዝረኸበት ደርፊ ስማ ድማ ምስ ፍረወይኒ ብምዃን ኣብ መዓልቲ ናጽነት ኣብ ስታድዮም ኣስመራ ኣቕረበ። እዛ ስማ ትብል ብባህር ገጣሚ በየነ ሃይለማርያም እያ ተጻሒፋ። ብጠለብ ሄለን ጳውሎስ ናብ ደርፊ ክትዳለው እንከላ ሄለን ስለ ዘይጠዓማ ድምፃዊ ዳዊት ሽላን ክደርፋ ተባህለ። ንዳዊት እውን ስለ ዘይጠዓሞ ጣኒቆ ክፍትና ተባህለ። ንዕኡ እውን ኣይሰለጦን። ኣብ መወዳእታ ግን ቃልኣብን ፍረ ህይወትን ይድረፍዋ ተባህለ። ኣብ ፌስቲቫል ኤርትራ ድማ ሻውዓይ ደረጃ ብምሓዝ ምስተን ብሉጻት ቶፕ 10 ደርፍታት ተሰርዓት። ድምፃዊ ቃልኣብ ተወልደ መድህን ኣብ 2008 ምድላው ካሴት ዝብል ሓሳብ ኣበገሰ። ድሕሪ ነዊሕ ጻዕሪ ኸኣ ኣብ 2010 ግርማ ከተማ ትብል ኣልቡም ናብ ህዝቢ ዘርግሐ። እዛ ኣልቡም ንድምፃዊ ቃልኣብ ተወልደ መድህን ዝና ክትውስኸሉ እንከላ ኣብ ውሽጢ ሃገርን ወጻእን ድማ ዝተፈላለየ ምርኢት ኣቕሪቦም። ድምፃዊ ቃልኣብ ተወልደ መድህን ኣብ ወከፍ ደርፉ ፍሉይ ዝኽሪ ክህልዎ እንከሎ፣ እታ ኣብ 2014 ኣብ ፌስቲቫል መንእሰያት ሳዋ ዘቕረባ ንመንፈዓትን ታሪኻዊ ኣበርክቶን መንእሰያት ኤርትራ እትገልጽ ዝተኸስረ የለን እትብል ደርፊ ሓለፋ ኣለዋ። ቃልኣብ መውጋእቲ ርእሱ ብዝፈጠረሉ ብርቱዕ ሕማም ተታሒዙ እንከሎ፣ ነታ ብዘርእሰናይ ተስፋይ ዝተገጥመት ደርፊ ክደርፋ ዝወሰነ። ብዙሓት ወገናት ከቋርጻ እኳ ተተላበውዎ፣ ንሱ ግን ኣብ ርእሱ ጨርቂ ብምእሳር ተምሪ እናበልዐ ናብ ሳዋ ብምኻድ ነታ ደርፊ ኣቕረባ። እዚ ኸኣ መርኣያ ተወፋይነቱ ንሞይኡ ዘለዎ ፍቕርን እተንጸባርቕ ኮነት። ድምፃዊ ቃልኣብ ተወልደ መድህን ምስ ኮሜድያን ዳይሬክተር ዮናስ ምሕረትኣብ ማይናስ ብምዃን ንደረጃ ቪድዮ ክሊፕ ሃገርና ናብ ዝለዓለ ደረጃ ንምሕኳር ኣንቂዱ ተበገሰ። ክንራኸብ ኢና፣ ካንዶዬ፣ ኮራለይ፣ ዘይማለሰይ፣ ምስ ድምፃዊት ሳባ ብምዃን ድማ እቲ ፍቕርና ዝብላ ደርፍታት ብቪድዮ ኣሰንዩ ናብ ህዝቢ ኣቕረበን። እዘን ደርፍታት ከኣ ንስሙ ስም፣ ንዝንኡ ድማ ዝና ብምውሳኽ ንቓልኣብ ሽልማት ሻሞት ከም ዝዓትር ገበረኦም። ድምፃዊ ቃልኣብ ተወልደመድህን ብምድራፍ ከይተሓፅረ ወሓለ ዜማ ኣውፂኡ እዩ እውን። ንዕኡን ንዝተፈላለዩ ድምፃውያንን ብርክት ዝበለ ዜማ ኣውፂኡ ይርከብ። ብድምፃዊት ሄለን መለስ ተደሪፋ ዝተዘርግሐት 2:4 ትብል ደርፊ እውን ብመዳይ ዜማ ሞያ ድምፃዊ ቃልኣብ ተወልደመድህን ዝሓለፋ እያ። ከምኡ እውን ኣብ ርእየት ዩትዩብ ዝምስገን ቁፅሪ ኣመዝጊባ ዘላ ብተስፉ ኪሮስ ግራይ ተገጢማ ብዳንኤል ጣዕመ ኣልያ ተገይርላ ምስ ሄለን መለስ ብምዃን ዝደረፋ መትከሉ ዘጽንዐ ትብል ደርፊ ናይ ቃልኣብ ዜማ ዝተገብረላ እያ። ምስ ጉጅለ ባህሊ ዋልታ ተጠርኒፉ ንጥፈታቱ ዘሰላስል ዘሎ ድምፃዊ ቃልኣብ ተወልደመድህን ኣብዚ ግዜ ብርክት ዝበለ ደርፍታት ብቪድዮን ብዘይ ቪድዮን ኣሰንዩ ናብ ህዝቢ ከቕርብ ተዳልዩ ከም ዘሎ ናይ ቀረባ ፈለጥቱ ይገልጹ። ድምፃዊ ቃልኣብ ተወልደመድህን ምስ ኣብ ቴሌቪዥን ኤርትራ መደብ ምዝንጋዕ ጨንፈር ቻነል 2 ተዓዪ ዝነበረት ጋዜጠኛ ሰምሃር ተስፋሚካኤል ሓዳር መስሪቱ ኣብ ከተማ ኣስመራ ምስ በዓልቲ ቤቱን ደቁን ይነብር ኣሎ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ብፍላይ ድማ ተኸታተልቲ መን ክንበል፣ ናይ ሎሚ ትሕዞና ቅድሚ ምዝዛምና ከምቲ ወትሩ ምቕሽሽ ሲነማ ሰመረ እናበልና ወስ እነብሎ መንገዲ ሃብቲ ብዝብል ጽሑፍ ዝረኸብናዮ ሓበሬታ ወስ ክነብለልኩም። ቀዳማይ፣ ፈጺምካ ኣብ ሓደ ምንጪ ኣታዊ ኣይትመርኮስ። ኣታዊታትካ ካብ ክልተን ልዕሊኡን ምንጪ ንምርካብ ሃሰውሰው በል። ክልተ፣ እተጥፍኦ ገንዘብ ድሕሪ ምቕማጥካ ይኹን ዝኾነ ወጻኢታት ክትገብር ኣብ እትብገሰሉ ግዜ ቀዲምካ ገንዘብ ኣቐምጥ። ብድሕሪ እዚ እቲ ዝደለኻዮ ወጻኢታት ትገብር። ሰለስተ፣ ንዕዳኻ ብድፍረት ግጠሞ። ዕዳ እናሓደረ ዝኹርኩሕ ጸጸር እዩ። ካብ ዝኹርኳሕ ክትናገፍ ንዘለካ ዕዳ ብድፍረት ክትከፍሎ ተበገስን ክፈሎን። ዕዳኻ ብምኽፋል ዝፈጥረልካ ሩፍታ ካልእ ኣፍ ደገ ክስሕበልካ እዩ። ኣርባዕተ፣ ውሑድ ወጻኢታት ግበር። ብዝተኻእለካ መጠን ወጻኢታትካ ቀንስ። ኣብ ኣዝዮም ዘየገድሱኻ ነገራት ገንዘብካ ተዘየውዓልካዮ ይምረጽ። ትገብሮ ወጻኢታት ብመንጽር ኣታዊታትካ ኣብ ግምት ብምእታው ብዝተኻእለ መጠን ከተውሕዶ ፈትን። ሓሙሽተ፣ ሕጂ ከተቐምጥ ጀመር። ምቑጣብ፣ ምቑጣብ ዝብል ቃል ብዙሕ ግዜ ሰሚዕናዮ ዘለና እዩ። እዚ ኣብ መንገዲ ሃብቲ ኣዝዩ ኣገዳሲ እዩ። ሰሙናዊ ወይ ወርሓዊ ግድን እተቐምጦ መጠን ገንዘብ ክህልወካ ኣለዎ። እቲ ትቑጥቦ መጠን ገንዘብን ግዜን ከኣ ፍሉጥ ወይ ውሱን ዝኾነ መቓን ግዜ ግበረሉ። ንምቑጣብ ድማ ሎሚ ጽባሕ ከይበልካ ሕጂ ጀምሮ። ሽዱሽተ፣ ንመኽሰብካ ዳግም ኣውፍሮም። ካብ ዝተፈላለየ ዕዮ ዝረኸብካዮ መኽሰብ ደጊምካ ኣውፍሮም። ገንዘብ ንኽንቀሳቐስን ክሰርሕን ምስ ፈቐድናሉ እዩ ዝብርክተልና። ስለዚ ንዝረኸብናዮ ገንዘብ ከነጥፍኦ ዘይኮንና ክንጎዪ ዘለና ደጊምና ብምውፋር ኣታዊታትና ነበርኽ። ሸውዓተ፣ ንጹር ዕላማ ኣቐምጥ። ሃብቲ ሓሊንና ኣብ እንገብሮ ጉዕዞ ክንበጽሖ ዝበሃግና ንጹር ዕላማ ክህልወና ኣለዎ። ሽቶታትና ብቐደም ተኸተል ብምስራዕ ነቲ ክንበጽሖ ዝሃቀና መንገዲ ንጓዓዝ። ሸሞንተ፣ ንነብስና ምስ ካልእ ኣይነወዳድር። ህይወት ነናይ ገዛእ ርእስና መንገድን ንበጽሖ ዕላማን እዩ ዘለና። ስለዚ ኣብቲ ናይ ሃብቲ እንገብሮ ጉዕዞ ንነብስና ምስ ካልእ ከነወዳድራ የብልናን። ንሕናን እቲ መወዳድርትናን ክንገብሮ ዝበሃግና ሰብ በበይንና ምዃንና ንገንዘብ። ብምውድዳር ጭንቂ ተዘይኮይኑ ዓስቢ ይርከበን። ትሽዓተ፣ ንነብስና ምስ እወታውያንን ውዕዉዕ ስምዒት ዘለዎም ሰባትን ንኽበባ። መኻይድና ኣብ ህይወትና ልዑል ግደ ዘለዎም ሰባት እዮም። ንነብስና ካብቶም ብኣሉታዊ ስምዒት ተጎቢኦም ንድሕሪት ዝጎትትዎ ሰባት ነጻ ክትወጽእ ብምፍቃድ ንዕቤትን ራህዋን ኣፍ ደገ ንኽፈተላ። 10፣ ጸገም ኣብ ዘለወሉ ግዜ ዕድላት ከም ዘሎ ተረዳእ። ብዙሕ እዋን ሓደ ማዕጾ ምስ ዝዕጸወካ ብዙሕ መስኮት ተኸፊቱ ከም ዘሎ ንሰምዕ ኢና። ከምኡ እውን ፈጣሪ ጎቦ ይፈጥር እሞ መደያይቦ ድማ ይገብረሉ ክበሃል እውን ሰሚዕና ኣሎና። ነዚ ኣበሃህላ ልቢ ሂብና ተስተውዒልናሉ ኣብ ጸገም ዕድል ከም ዘሎ ኢና ንርዳእ። ሓደ ሽግር ኣጓኒፍና ተኾርሚና ዘይኮና ኮፍ ክንብል ዘለና፣ ነቲ ካልእ ኣፍ ደገ ንምድህሳስ ቁልሕ ክንብል እዩ ዘለና። ጸገም ምስ ዘጓንፈና ብንብዓት ነቲ ክንሪኦ ዘለና ዕድላት ክንሽፍኖ የብልናን። 11፣ መዓልታዊ ነንብብ። ንባብን ሃብትን እንታይ ምትእስሳር ኣለዎ እንተ ኢልና፣ ንዛንታ ህይወት ዋረን ባፈት፣ ቢል ጌትስ፣ ጃክ ማ ክንዕዘብ ኢና ንምዕድ። እዞም ኣብ ዓለምና ብሃብቲ ኣብ ቅድሚ ዝስርዑ ሰባት መዓልታዊ 1 ሰዓት ናይ ምንባብ ግዜ ኣለዎም። ካብዚ ኸኣ ንባብ ንሃብቲ ኣገዳሲ መንገዲ ምዃኑ ንርዳእ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ንሎሚ ዝበልናዮ ትሕዝቶ ኣብዚ ክንዛዝም ኢና። ከምቲ ወትሩ ንብሎ፣ ላይክ፣ ሼር፣ ሳብስክራይብ፣ ኮመንት እናገበርኩም ሰዓቡና። ዘለኩም ሓሳባት ድማ ኣብ ሳጹን ኮመንት ኣስፍሩልና። ብኻልእ ትሕዝቶ ኣብ ዝመጽእ ሰሙን ክሳብ ንራኸብ፣ ሰሰናዩ።